ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ቅድሚ ቁሩብ መዓልታት ሓንቲ ኣብ ለንደን ዓዲ እንግሊዝ እትነብርን ቀዳመይቲ ኤርትራዊት መራሒት ናይ ከተማ ዓባይ ኣውቶቡስ ኣብ ከተማ ለንደን ዝኾነትን ወይዘሮ ማእዛ ኣፈወርቂ ብዛዕባ ድሕረ ባይታኣን ሞያኣን ዝድህስስ ትሕዝቶ ቀዳማይ ክፋሉ ኣቕሪብናልኩም ምንባርና ዝዝከር እዩ። ሎሚ ኸኣ ካልኣይ ክፋሉ ሒዝናልኩም ቀሪብና ኣለና። ኤፍረም ግደ። ላይክ፣ ሼርን ሳብስክራይብን ነዚ ትሕዝቶና ኣይትረስዑ። ሰናይ ምክትታል። እስከ፣ ናይ ዓድና ኸኣ ናይ ኣውቶቡሳት መራሕቲ ኸኣ ርኢኽዮም ኣለኺ ብዛ ዓዲ እሞ። እወ፣ ከቢድ ስራሕ እዮም ዝገብሩ። እወ። እወ። እዚ ናህና ኸኣ ብፍላይ እቲ ናይ ትራፊክ ኣገባብ ከኣ ፍሉይ ገና ዝተፈላለየ እዩ። እወ፣ ብዙሕ ጸገማት እውን ኣለና። ጽብብ ዝበለ ጽርግያ እዩ። ኣብ ኣስመራ ተሪኢኽዮ በቲ ናይ ቀደም ስለ ዝኾነ ጸቢብ እዩ። ብዙሕ ሰብ እዩ ድንቀሳቐስ። እወ። ብሽክለታ ኣትወካ፣ ዓረብያ ኣትወካ፣ እወ። ኣውቶቡሳት ከኣ ዓበይቲ እየን። ምስቲ ጽርግያ ተጠንቂቖም እዮም ናይ ዝኸዱ እሞ ብሓቂ ስትሮንግ። ክብደቱ ምስቲ ናትኪ ርኢኺ። ናቶም ናይ ብሓቂ ካብ ብከቢድ ኤክስፔሪየንስ ውሽጢ እዮም ድሓልፉ። እዚ ኩሉ ጸይሮም ክኸዱ። ኣንደኛ ክንድዚ ድጸዓኖ ሰብ ንሕና ኣይንጽዕንን ኢና። እወ፣ ብዙሕ ሰብ ቁጽሪ እዮም ኣለዎ። ዝጽዕንዎ። እወ፣ ቁጽሪ ኣለዎ። እወ። ተወሰነ ሕጂ ፉትቦል ይኸውን ገለ ይኸውን ገለ ኩሎም ክኣትዉኻ ደልዩ። ገሊኦም እሞ ኣብ ልዕሊኣ ክስቀሉ እዮም ድደልዩ። ግን ኣይትኽእልን ኢኻ። ኣናውንስ ጌርካ እዚ ድፍቀድ እዚ እዩ፣ ኣነ ኣእኪለ ኣለኹ፣ ትወርዱ ዲኹም ኣይትወርዱን ኢኹም ኢኻ ትብሎም። ንገሊኦም፣ ገሊኦም ከፊቶም እግርካ ይወፁ፣ ገለ መለ። እና፣ ከምዚ ክትገብሩ ኣለኩም ኢኻ ትብል። ተወሰነ ከዓ ኣኺሉኒ እንድሕር ኢልካ ዓፅየ ኣለኹ፣ ጠጠው በሉ ኢልካ ዓፂኻ ኢኻ ትኸይድ። ከምዚ ክንድዚ ገለ መለ የለን። ኣንደኛ ሴፍቲ የለን፣ እወ። ሽግር ኣሎ። ሰባት ብጥዕና ክወድቁ ይኽእሉ፣ ገለ መለ፣ እስኻ ደጋጥመካ ነገር ኣብ ሓደ ከዓ ብዙሕ ሰብ ጉዳእ ማለት እዩ። ከምኡታት ኣይፍቀደልካን እዩ። ከምዚ ሒዞም እዮም ዝኸዱ እሞ ማዕረ ክንደይ ጥንቁቓት እዮም ትብልዮም? ናይ ብሓቂ ክስታይ እዮም። ናይ ብሓቂ የድንቖም እየ። ክርኢ ከኣ ኣነ ኣይሳፈርን እንዲ ብዙሕ፣ ምክንያቱም ዓቕለይ ይጸበኒ ስለ ዝኾነ። ግን እቲ ክስታይ ስጋዕ ድኽእልዎ ህዝቦም ሓጊዞም ከምኡ እዩ ገይሮም ምኻዶም ምጽዋሮም ብጣዕሚ ክድነቑ ድግብኦም እዮም። ዘወርቲ ናይ ኣዲስ ኣበባ ባስ፣ ናይ ኢትዮጵያ ባስ፣ ኣስመራ። ናይ ኣስመራ። ኣስመራ ባስ። ኣዎ። እስከ ናብ እቲ ንጥፈታት ኣብቲ ማሕበርኩም ትሳተፊ ኢኺ? እወ፣ እስከ መዓስ እሳተፍ መዓስ እየ። ኢኹም ትራኸቡ? ብኸመይ እሳተፍ ትራኸቡ? እየ። ተራኹም ከ እንታይ ይመስል? ኣብ ክስታይ፣ ኣንደኛ ኣኬባታት፣ ኣገዳሲ ኣኬባታት ኣሎ፣ ገለመለ ኣብ ናይ ነጻነት ድዩ፣ ናይ ስንኩላን፣ ናይ ስውኣት ድዩ፣ ገለመለ ብዝከኣለኒ ይሳተፍ እየ። ስርሐይ ሓንሳብ ሓንሳብ ናይ ስራሕ ኩነታት ኣይፈቅደልካን እንድዩ። ግን፣ ብፍሉይ ከኣ ሕጂ ኣብ ምንታይ ውሽጢ ኣለኹ፣ ዳርጋ from 2020 እዩ ተመስሪቱ እቲ ናይ ስንኩላን ማሕበር ዩኬ፣ ማለት ዩኬ ኣይነበረናን። ንጥፈታት ድገብር ወይ ድእክብ ወይ ኣብ ትሕቲኡ ደብል ድጉስጉስ ኣይነበረን። ሕጂ ግን 2020 ምስ መስረቱ ኣነ ኣብ ኒውስ ዴይ ኣብ ገለ ርእየያ። I think ኣብ ናይ ኤርትራ ኒውስ እየ ርእየዮ። ዩኬ መስሪቶም ሽዑ። ዳሕራይ እጽበዮ ነይረ። ንምንታይ ኣብዚ ድየለ ብል ስለ ዝነበርኩ፣ ምስ ተመርሰት እንተ ወርሒ እንተ ክልተ ወርሒ ኣብ ኤምባሲ ከይደ። By the way፣ ድደለኻዮ ነገር ኣብ ኤምባሲ ከይድካ ብዙሕ ነገር ኢንፎርሜሽን ክትሰምዕ ትኽእል ኢኻ። ድበዝሕ ሰብ ኣይነገሩናን ኣይንፈልጥን ገለመለ ይብል። እቲያ ትደልያ ነገር ኣብ ኤምባሲ ከይድካ ክትረክብ ትኽእል ኢኻ። ሕጂ ኣነ ኤምባሲ እየ ከይደ። ኤምባሲ ከይደ በጋጣሚ፣ ምስ ሓተትኩም ሱሌይማን መጺኡ፣ ኣብ ከምዚ ክትኣትዊ ደሊኺ? እወ፣ ክተሓጋገዝ ደሊ፣ ተመስሪቱ ሰሚዐ ኢለዮ። ሽዑ ነቲኦም ኣብኡ ድተመስረቱ ድተሰየሙ ሰባት ሽም ሂቡኒ፣ ደዊሉ ኣራኺቡኒ። ከይደ ካብኣ ግዜ ጀሚረ ኣብቲ ንጥፈታት ናይ ስንኩላን ማሕበር ምምዝጋብ፣ ሜምበርስ ምእታው፣ ዓመታዊ ቅብሊት ክገብሩ፣ ሕጂ ከማን መስሪቶም ኣለዉ ናይ ስንኩላን መዓልቲ፣ ናይ ስንኩላን ክስታይ፣ ብሕልፊ ከዓ ናይ ስፖርትን ናይ በዓል ገለ፣ በዓል ኣቶ ጣዕመ ገለ ብዙሓት ኣለዉ ኣብኡ። ባዕሎም ተጋደልቲ ከማን ዝነበሩ ኮይኖም ነቲ ጉዳያት ኣብኡ ኮይኖም ዝከታተሉን ብሰሙን ሓንቲ መዓልቲ፣ ብሰሙን ገለ ካብቲ ስርሖም፣ ካብቲ ናብርኦም ቀኒሶም ዝሰርሑ ናይ ብሓቂ ደመስግኖምን ንፉዓት ሰባት ኣለዉ። ኣብቲ ስንኩላን ማሕበር ውሽጢ፣ ዮናስ፣ ለምለም፣ ጅምዓ ዝበሃሉ፣ ምስ ኤምባሲ ኮይኖም ከምኡ ይገብሩ። ሕጂ ዳርጋ 1000 ሰባት ድኸውን መዝጊብና ኣለና። ዓመታዊ ኣትሊስት 25,000 ኣትዎም ማለት እዩ ብዩኬ በኩል። ሕጂ ኣብ ለንደን ጥራሕ ደይኮነ ብራንችታት ኣለዉ። በርሚንግሃም፣ ገለ ማንቸስተር፣ ገለ ገለ። እሳቶም እውን በቲ ድከኣሎም፣ ከምዚ ናይ ስፖርት መዓልቲ ገይሮም የውዕሉ፣ ዓመታዊ ይከፍሉ፣ ይምዝገቡ፣ ይሰዱልና። እና ሆፕፉሊ፣ እቲ ሰብሲ ኣበይ እየ ክኸይድ፣ ኣበይ ክሕግዝ ገለ ካብ ድብል ኣብ ኤምባሲ ከይዱ፣ ኤምባሲ ከዓ ዳይሬክሽን ይህቡኻ እዮም። ኣብ ስንኩላት ኣለዉ፣ ኣብ ስውኣት ከዓ ኣለዉ። ደቂ ስውኣት ደኣልዩ ከዓ ግሩፓት ኣለዉ። ከምኡ ደካይዱ ንጥፈታት ድገብሩ። እና ኣብቲ ትደልዮ ከይድካ እስኻ ትሳተፍ። እቲ ድክፈል ናይ ዓድኻ ድግበር ነገር እንድሕር ድሌት ኣለካ ኣብኡ ኢኻ ትሓትት። ኣነ ሕጂ ኣፍልጦ ኣለኒ ኣይኮንኩን፣ ቋንቋይ ከም ትርእዮ እዩ። ኣዎ። ግን ናይ ዓደይ ተገዳሲነት ስለ ዘለኒ፣ ምስ ህዝበይ ክራኸብ ስለ ዘለኒ፣ እቲ ድግበር ነገር ከዓ፣ ማለት ነፍሲ ወከፍ ክትሕግዞ ከቢድ እንድዩ፣ ግን ኣብቲ ክሳይ ውሽጢ ኣቲኻ ሕጂ ፕሮጀክት ኣለና። ፎር ኤግዛምፕል፣ ቅድሚ ሕጂ ፕሮጀክት ነይሩና፣ ጎስጓስ ጌርና፣ ኣብቲ ክፉእ ሰዓት እዩ፣ ኣብቲ ኮሮና ሰብ ኣይትራኸብን ኢኻ ነይርካ። ብስልኪ ብገለ ገለ እዩ ነይሩ። ሕጂ ብኡ ሰዓት ናይ ጸባን ገለ መለ ነይሩና፣ ሽዑ ጎስጓስ ጌርና ዳርጋ 50,000 መጺና ረኪብና ኢና፣ ኣረኪቦም እዮም። ሕጂ ከዓ ናይ ሶላር ኣለዎም፣ ንገለ ቦታ ደለው ስንኩላን ንዕኦም መተካእታ ገብርሎም፣ ጎስጓስ ጌርና ብዙሕ ዳርጋ ቀሪቡ እዩ፣ ጻፈፍ ኣሎ። እዛ 50,000 ገለ ትብልዮ ዘለኻ ብፓውንድ እዩ ማለት እዩ? እወ፣ ኤክስትራ ብፓውንድ እዩ ግን በጀካ፣ ቁጽሪ? እወ፣ እወ። ሜምበርስ ከፍሉ እንዲዮም 25 ብዓመት፣ እዚ ግን ኤክስትራ፣ ደለዎ 150 ገለ ኩሉ ኣዋፂኡ፣ ኣቢልና፣ ሓደ ኣረኪብና፣ ካልኣይ ፕሮጀክት ሕጂ ሒዝና ኣላ። እዚኣ ቁሩብ እንደው እንታይ ለውጢ ዝሒላ። ገብረሎም ሕጂ ነቶም ስንኩላን ኣብዚ ክትገብሩ ከለኹም እወ። ከይድኩም ትርእይዎ ዶ? እወ፣ ሕጂ ድሓለፈ ግዜ ለዘመን ከማን ግዜ ኣይረከብኩን። በዚ ናይ ቤተሰብ ገዛ ዝተዓራረይ ገዛ ዝተዓራረይ ስለ ዝነበረኒ ድሓለፈ ግዜም ሕጂም ብዙሕ ሓፂር ግዜ ኮይኑ ድመፅኦ እምበር ክንመፅእ ከለና ድሓለፈ ግዜ ስጋዕ፣ ኣበይ ከም ዝተዋሃቡ፣ ከምዚ ኣላ ኣይኮነን መበገሲታት ገለመለ ንስንኩላን ዝተዋሃበ ቦታ ካብ ዩኬ ድኸዱ ምሳይ ነይሮም ግሩፕ ሽዑ። ንሳቶም ንፅባሒቱ ከድኖም ኣነ ከዓ ሎሚ ብገስ ነይረ ንለንደን ኣይከድኩን እምበር ከይዶም ይርእይዎም እዮም። ከይዶም ይርእይዎም፣ ይሳተፉ፣ የዛርብዎም፣ ከምዚ ምስኦም የሕልፉ እዮም። ኣብቲ ሃገራዊ በዓላት እውን ኣለና። ኣብ ወፃኢ ከዓ ብፍላይ ከዓ እዚ ኣብ ወፃኢ ዝነብር ኮሚኒቲ ወይ ማሕበረሰብ ናይ ኤርትራ፣ ኣዝዩ እንዳተጠርነፈ፣ ብፍላይ ከዓ ሕጂ ናይ ከዓ እቲ ብሓቂ። ሃገራውነት እናላዕለ እዩ ዝኸይድ ዘሎ። ኣብ ደገ ዘሎ እቲ ስምዒቱ ሲ ጥርዚ እዩ ዝበፅሕ ዘሎ ናይ እሞ፣ ብሓቂ። ሃገራዊ በዓላት ከዓ ኣሎ። ንኣብነት በዓል ናጽነት ኣሎ፣ ናጽነት ኣሎ። 1 መስከረም ኣሎ፣ ምጅማር እዚ ሕጂ ብረታዊ ቀረባ ቃልሲ፣ ግዜ እውን። እወ፣ ናይ ፈንቅል፣ ፈንቅል ገለ መለ ገብሩ መዓልቲ ሰማእታት ብዙሕ ኣለና እሞ ኣብ ኮሚታት ከ ከመይ ተሳትፎኺ? ምስኡ ተሓሒዝኪ ከዓ ነዚ ሃገራዊ በዓላትና ንምስንኻል ከዓ ብፍላይ ከዓ ዝግበር ኣሎ። ገሊኦም ብወያነ ወይ ብሃገራት ምዕራብ እውን ድምወሉ ብኩሉ፣ ብስም ኤርትራውያን ዝኣተዉ ሓደ ሓደ ከዓ ሃሱሳት ናይ ኤርትራ ንምስንኻል እውን ዝገብርዎ ብዙሕ ነገራት ኣሎ። ብፍላይ ናብቲ ኤርትራዊ ከይተሓቋቆፍ፣ ኣብታ ዝራኸበላ ፌስቲቫል ዝገብራ ነቲ ሃገራዊ መልክዑ ንኸይኩልዕ ብዙሕ ብዙሕ ዝረኣናዮ መሰናኽል ጸገማት ነይሩ እሞ ኣብ ከምኡ ከተሳትፎኹም እንታይ እዩ ንዕኡ ንምብዳህ? ኩሉ ንገርኒ። የጋጥም እዩ። ብዙሕ እውን ፌስ ቱ ፌስ፣ ምሳና እውን መጺኦም፣ ክስታይ ደበሉ ኣለዉ። ሕጂ ኣብ ገለ ድገርመካ ኸ እሳቶም እንታይ ገይሮም ሲ ብደይ ገድስ ሓደ ኤርትራዊ ድግደስ ነገር የለን። የለን። ኣላ ኣብ ጥቃኻ ድላዮም ገይሮም ፌስቲቫል ገይሮም ገለ ገለ ክረኣዩ እንተደልዮም መብትኻ እዩ። ኣብቲ ዓዲ ክትቃወሙኝ መብትኻ እዩ። ግን ሰብ ሃሪምካ፣ ሰብ ጸፊዕካ፣ ሰብ ወጺዕካ ኣይኮነን። ተቀባልነት ኣይነበሮን እቲ ዝገብርዎ ዝነበሩ። ካልኣይ ባይታ ኣለዎ ናቱ። ከምኡ ክትገብር ኮይንካ ኩሉ ስደተኛ እዩ ከማኻ መጺኡ ዘሎ። ናብርኡ ክገብር ድዩ ገለ ድዩ ገለ፣ ግን ናይ ዓዱን ዓዱን ኩነታት ግዴታ ማንም ከብሎ ኣይክእልን እዩ። ክፈልዮ ኣይክእልን እዩ ገባ። ኣብ ደይከውን ቦታታት ሕጂ ሓደ ግዜ ሴሚናር ኣቲና ሲ መውፅኢ ስኢና። ሓሙሽተ ዞባ ድኾኑ መፂኦም ነይሮም ሴሚናር። ቀቅድሚኡ ፌስቲቫል ነይሩና ኣዕፅዮሞ። ሕጂ እቲኦም ኣጋይሽ ድመፁ ሴሚናር ከይገብሩ ከይከዱ ኣይተኣምንን። እቲ ጥምረት ክንዲ ምንታይ ደስ ድብለካ። ኩሉ መጨረሽታ ሰዓት 1 ሰዓት ክትተርፋ ከላ እዩ ድንገረና እቲ ናይ ክስታይ ቦታ። ኣኼባ ተገበረሉ። ግን ኣኼባ ከንብል ደሎ ኣቀዲሙ ተነጊሩና። ኩላህና ንጽበይ። ኣነ ብስራሕ እየ ጸኒሐ፣ ምስ ዩኒፎርም እየ ነይረ። ምስ ወረድኩ ወረቀተይ ኣብ ጋራጅ እንድሕር ከይደ ከርፍድ እየ። ነቲ ድራይቨር ክንደይ ሰዓት ኢኻ ትውድእ ኢለዮ። በጃኻ ኣብጽሓዮ እዚ ወረቀተይ ድወዳእክዎ ኢለዮ። ሽግር የለን ኢሉኒ። ካብኡ ተበጊሰ ከይደ። እና ኣቲና ገለ ክንወጽእ ከለና ከመይ ጌርና ክንወጽእ? እቲ ሴሚናር ተገይሩ። ርኢናዮም ክንኣቱ ከለና ፋሕ ኢሎም መጺኦም ኣብቲ ማዕጸው የዕገርግሩ ገለ መለ። ፖሊሳት ጠጠው ኢሎም ርእይዎም ነይሮም። ዳሕራይ ግን ተጸዋዊዖም መጺኦም ብኣርባዕተ መኣዘን እዮም ዓጽዮምና። 3 ሰዓት ንሕና መንእሰያትም ነይሮም። ክንወጽእ ኢና ንሕና ምስኦም፣ ንሕና ምስኦም ከነሰጎም እስኻትኩም ትወጹ ኢሎም። ዳሕራይ ኖ፣ ንሕና ብሰላም ክፍታሕ ስለ ንደሊ እቲኦም ዓበይቲ ሰባት መንእሰያት ከይትወጹ ኢሎሞም ማለት እዩ። ኣይተኣምንን። ሽዑ ኣነ ንጽባሒቱ ስራሕ እየ፣ ስራሕ ካንስል ከይገብር፣ ቅድሚ 10 ሰዓት ድዩ ገለ መለ ሰዓታት ክትቦም ኣለካ ሰብ ክረኽቡ። ሓጺሩ እቲ ሰዓት እንዳመሰይ መጽዩ። ዓቕለይ ጸቢቡኒ ምስ ዩኒፎርም እየ ደለኹ። ሕጂ ፖሊስ ሓደ በዚ መውጽኢ ኣሎ ኢሉናስ ምስኡ ተኸቲልና ንኸይድ። ውጽእ እንተበልና ከምዚ ኣብ መንጎ ክስታይ ህንጻ እንድዩ በዚ ጸኒሖም ሹር እምኒ ጠርሙስ ገለ መለ እግዚኣብሔር ያውጽእኒ። ኣነ ከምዚ ኢለ ሓሊፈ። ሓደ ሰብኣይ ግን ተሃሪሞም ተባሂሉ። ሽዑ ቅድሜና ባቡር ክስታይ ነይሩ፣ እዚ ስቴሽን። ኣብኡ ኣቲና ናበይ ከም ትኸይድ ከማን ኣይንፈልጥን። እቲኣ ባቡር ኣቲና ሓደ ስቶፕ ምስ ከድና ወሪድና ናበይ መሊሽካ ወይ ካልእ መንገዲ ኢኻ ትቕይስ። ከምኡ ጌርና ገዛ ኣቲና ብለካ ፍርቂ ለይቲ ገለ መለ ኮይኑ ንጽባሒቱ ንግሆ ስራሕ ኣቱ ነይረ። እና ደየድሊ ኩነታት እዮም ዝፈጥሩ። ሕጂ ግን ካብቲ ነሰብና ምውጻእ ሓሊፎም እቲኦም ዓዲ ስቕ ኢሎም ርእዮሞም ነይሮም። ዋላ እንዳተሓባበርዎም ነይሮም። ገለ፣ እወ፣ ግደፉ ይብልዎም እንድዮም፣ ግን ኣብዮም። መጨረሽታ ግን ኣብ ፖሊስ ወሪዱ። እቶም ፖሊስ ሃሪሞም። እወ፣ ድሓለፈ ግዜ ኣብ ክስታይ ነይሩናስ፣ ኣብ ገለ ካምበርዌል ዝበሃል ቦታ፣ ካብ ኣውትሳይድ ዩኬ ድመጹ ኩሉ፣ ካብ ኣውትሳይድ ለንደን ድመጹ ኩሉ ተቢልና፣ ሓንቲ ሰዓት ክትተርፍ ከላ እያ ድንገረካ። ብተጠንቀቅ ትጸንሕ፣ እቲኣ ኣድሬስ ምስ መጸት፣ ብኸምኡሲ ድገርመካ፣ ኣብቲ ሴሚናር ከማንሲ፣ ብሓንሳብሲ፣ 500 ድኸውን ንኸውን ደኣተወ፣ ድምጺ ከየስምዐ፣ በቃ ሰተት፣ ሰተት፣ ሰተት እንዳበለ፣ ክንዲ ምንታይ ጥሙር ምዃኑ እዩ ደርእየካ ደሎ እዚ። ሕጂ ኣብዚ ሓደ እውን ከምኡ ከይድና። ገሊኦም ብባስ መጺኦም፣ ገለ ገለ ኣቲና። ንሕና ኣገር ዓዲ ሰላም ኣሎ ኢሎም፣ እቲኦም ድመጹ ሙዚቃ የጻውቱ፣ ይስዕስዕ ሰብ። ለካ ኣብቲ ግዳም ፖሊስን እሳቶምን እቲ ከባቢ ብምሉኡ ይበኣሱ። ይበኣሱ። እዚ ዕንጨይቲ ሲ ሚስማር ደለዎ፣ ብረት፣ እዚ ድዋጋእ ነገር ገለ መለ ሒዞም እዮም ድመጹ። ፖሊስ ኖ፣ ፖሊስ ከ መከላከሊ ሒዙ እዩ እንተበሎም፣ ብኡ ንፖሊስ ሃሪሞም። ሽዑኡ ሓይሊ ወሲኾም መጺኦም። ሕጂ መጨረሻ ፖሊስ ተጨማሪ ሓይሊ ወሲኾም ኮንትሮል ገይሮም ኣቢሎሞ። ሕጂ ራይ ገሊኦም ተኣሲሮም ኣለዉ፣ ገሊኦም ወረቐቶም ኣብ ምንቲ ምንታይ እዩ? ገሊኦም ከኣ ንፉዓት ኣብ ደይከውን መስመር ከም ደለዉ ፈሊጦም ቶሎ ኢሎም ምስ ሰቦም እጥርነፉ ኣለዉ። ሕጂ እቲኦም ንኣሽቱ መሳኪን ምንም ደይፈልጡ፣ ናብ ሰብና ዲና ከነውርዶ፣ ንህዝብና ዲና ክንወድእ እንዳበለ፣ ልቡ ምልስ ኣቢሉ ኣስተውዒሉ ከኣ ናብ ህዝቡ ተመለሰሉ። ሕጂ ግን፣ ሓቂ ክብለካ ድበዝሕ ኦልሞስት 70% ተጠርኒፉ እዩ። ሓደ ክልተ እዮም ደለዉ፣ ድበዝሕም ከማን ክስታይ ኣይኮኑን። ንጹሕ ኤርትራውያን እዮም ክትብሎም የሸግረካ። ተጋሩ እዮም። እወ፣ ሕጂ ግን ተታሒዞም ኣለዉ። ምክንያቱም መንግስትና ብድገበሮ፣ ኤርትራውያን ኢሉ ኩሉ ድመጸ ኤርትራዊ ኣይኮነን። ክጻሪ ትደልይዎ ንኤምባሲ ስደዱ ተባሂሎም። እቲ ድኾነ ክወጽእ እዩ፣ እቲ ደይኮነ ከኣ ክእለ እዩ። ሕጂ እዚታሲ ደድሊ ነገራት ማለት ስደተኛ ኮይንካ መጺኻ ናብራኻ ኢኻ ክትገብር ደለካ፣ ከተብል ደለካስ ዋላስ መነባብሮኻ ኢኻ ከተበላሹ? እዚ ደድሊ ነገራት እዩ። ኣነ ብእውነት እየ ድብለካ፣ ነቲኦም ተጋግዮም ዝተመለሱ ህዝብና መርሓባ ኢሉ እዩ ተቐቢልዎ። ደሓን ደይጋገይ የለን። ገሊኦም ተጣዒስና ኢሎም ይመልኡ ገለ መለ። እና መነባብሮኻ ደምጻእካ ትምህርትኻን ስራሕካን ገለ ኢኻ እምበር ትገብር ኣብ ደድሊ ነገራት፣ ኣብ ደድሊ ነገራት እዩ። እዚ ናይ ብሓቂ ንድሕሪት ካልኣይ፣ ኣብ ህዝብኻ፣ ኣብ መንጎ ህዝብኻ ኣብ ባንዲራኻ ኮይንካ ማለት እኮ፣ ናይ ፖለቲካ ሳይድ ሒዝካ ማለት ኣይኮነን። ሒዝካ ማለት ኣይኮነን። ዓድኻን ህዝብኻን ኣቢልካ ማለት እና ብከምዚታት ሽግር ኣሎ። እግዚኣብሄር ይሓግዞም። ነቲኦም ድጋገዩ ደሎ ፈጣሪ ኣእምሮኦም ይክፈተሎም። ናብ ህዝቦምን ናብ ክስታይ፣ ናብቲ ሰላም ቦታ ክመጹ ንሓስብ፣ ንምነየሎም። እስከ ናብ ፖለቲካ ኣንሰግር። ኤርትራ ብዓይኒ ምዕራባውያን ይኹን ብዓይኒ እዞም ጸላእትና ከመይ እያ ትጥመት? ጎረባብትና ብፍላይ። ከቢድ እዩ። ብብዙሕ ከምዚ ሳውዝ ኮርያ ድዮም ድብሎ? ኖርዝ ኮርያ። ከምኡታት ኢሎም ይብሉኻ፣ ገለ መለ፣ ገለ። ግን ሕጂ ኣብቲ ሪያሊቲ ይወድቁ ኣለዉ። ኣብቲ ሓቁ፣ ኣብቲ ክስታይ፣ ክጸዓት፣ ክሰዓር ደይክእል ህዝቢ። ካልኣይ፣ ከም ኢራቅን ከም ገለን መጋጠመና ነይሩ። እቲ ንሕናሲ ብቀሊሉ መንገዲ ንኸፍት እንተ ንኸውን ነይርና። ግን ክስታይ እንዳትመጸኒ ደላ፣ ምሳኻ ኸይድ ኣለኹ። ሶሪ። ሕጂ፣ ምኾነት ነይርና። ግን ህዝብና ኢድ ንኢድ ተሓሒዙ እቲ ድሓለፈ፣ ማለት ብዙሕ ነገር ሓሊፉ ድመጸ ህዝቢ ስለ ዝኾነ ብቀሊል ኣሕሊፉ ዓዱን ህዝቡን ድህብ ህዝቢ ኣይኮነን። ይመጹና እዮም፣ ፌስ ቱ ፌስ ይዛረቡኻ እዮም፣ ገለመለ ዲፊት ትገብሮም ኢኻ። It doesn't matter። ንሕና ሰላም ኣለና፣ በቃ። ንምንታይ ድዩ ትገድፉና? ብገንዘብ ይኹን ብገለመለ ተገዚኡ ዓዱ ኣሕሊፉ ድህብ ሰብ የብልናን። እቲ ሓቂ፣ ናይ ብሓቂ ኤርትራዊ እንድሕር ኮይኑ፣ ኣበይም ይዕበይ፣ ብዓዱ ደለዎ ተገዳሲነት፣ እቲ ድሓለፈ፣ ከምዚ ሕጂ ንሪኦ ደለና ናይ 50 ዓመት ድክበር ደሎ፣ እዚ ብሓደ ክልተ ወፂኡ እምበር ኣሽሓት እዩ ከምኡ ተፈጢሩ፣ ምሽ? እቲ ኤርትራዊ እዩ ድፈልጦ፣ እቲ መሰረቱ ድፈልጥ ሰብ ይፈልጦ እዩ። ስለዚ፣ ከምዚ ድብልዎ ገለ መለ ሓደ ሓደ ጸዓዱ ዝዛረቡና እንዲዮም ገለ ከምዚ እዩ፣ ከምዚ ዓድኹም ከምዚ፣ ሮም እኮ ብሓንሳብ ኣይተመሰረተትን ኢልና ኢና ንነግሮ። መጀመርያ ነገር ካብቲ ተጻብኦ ናብቲ ተጻብኦ ናብቲ ተጻብኦ ደየቋርጽ፣ ብድሕሪት ከኣ ዌስተርንን ኣሜሪካን ኣለዎ ንብሎ። ንሕና እኮ ምስ ኢትዮጵያውያን ምስ ገለ ኣይኮነን ንበኣስ ዘለና፣ ምስቲኦም ዓበይቲ ኢና ንቃለስ ዘለና ንብሎም። ገባ? እና፣ ግዜ ኣለዎ ክንዓቢ ኢና። ካልኣይ ከኣ እፈልጡ እዮም። ኤርትራዊ ዝተባሃለ፣ ሰራሕተኛ ኣብ ደይ ቦትኡ ድርከብ እውነተኛ ኤርትራዊ ከኣ ከምኡ እዩ። ክሳዱ ኣድኒኑ ስርሑን ናብርኡን ድገብር ህዝቢ እዩ ዘሎ። ሓቂ ዘረባ እንተመጺእና ባዕሎም ኢትዮጵያውያንም ዝዛረቡሉ እዮም። ኣብ ድኸድዎ ዓዲ ብንግዲ ድዩ ብገለ ድዩ ብገለ ድዩ ደይ ማዕበለ ደይ ዓበየ ኤርትራዊ የለን። የለን። ገባ? እዚ እንታይ የርእየካ? እቲ ሰብ ክንዲ ምንታይ ጻዓሪ ዝኾነ ኣበይም ይውጻእ፣ ዕላምኡ ደይስሕት ሰብ ኣብ ልዕሊኡ ንዓዱ ደልያ ነገር። ድሓለፈ ግዜ ሲ ኣብ ናይ ኮረና ብዘደንቅ ኩነታት እዮም ካልእ ዓለማት ተዛረቡሉ። ኩላ ኤርትራዊ ካብ ገዛ ኣይትወጽእን ኢኻ እኮ። ብላይን ተራኪቡ ካብ ኣሜሪካ ጀሚሩ ካልእ ኢሮፕ ገለመለ ዩኬ ንበይኖም ኩሉ ብክስታይ እንዳሰደደ እዩ። ካብ 11 ሚልዮን ንላዕሊ ኩሉ እንታይ ኢሉ? ዓድና ዓድና እያ ምሽ? ህዝብና ኣብኡ ኣሎ። መንግስቲ እዩ ሓላፊነት ዘለዎ ነዚኦም ሕጂ ከኣልዮም። ነብሲ ወከፍ እስኻ ሰዲድካ ይኹን ተሕውዮ ሰብ የለን። ስለዚ ኣብቲ ናቶም ዝገብርዎ ዘለዉ ንሪኦ ኣለና ኣብኡ ድግበር። ዓድና ባዶ ክትከውን እያ ኢልና ኩላና ኩሉ ብመስመር ኢትዮጵያን ይዛረቡሉ እዮም። እነሱ እዚኣቶም ክንድዚ ከለዉ ኢሉ ሓደ ታማኙ ድዩ ገለ ድበሃል ከምኡ ገይሩ ገይሩ ሲ 1 ሚልዮን ምሕላፍ ደ ኣብያቶ ገለ መለ ሓሪቁ ወፂኡ። እሳቶም ቁፅሮም ረኣይዎም ክንድዚ ሚልዮን። ውሑዳት እዮም። እወ፣ ውሑዳት እዮም። ክንድዚ ሚልዮን ኣምፅኦም። ንሕና ኸ ብናይ ህዝብና ተገደሰ የብልናን ገለመለ ኢሉ ሓደ ግዜ ክዛረብ ርኢናዮ። ወይ ክንዲ ናህና ደኣ ክትመፁ። ድገደፈ ገዲፉ ሰብ ሽዑኡ ኮረና፣ ኣንደኛ ኣይትወፅን ዘለኻ፣ ትክፈል ኢኻ ከዓ። ካልኣይ ኤክስፔንስ ውሕድ ኣሎ ምሽ? ገሊኡ ደድ ነበሮ ኢዱ ሰድድ ነበረ ኣብ ኢዱ። ምክንያቱም መኪናኻ ጠጠው ኢላ፣ ስኻ ጠጠው ኢልካ፣ ገለመለ እቲ ወጪታት ተውፅኦ ነበርካ ናብ ዓድኻ። ንኮሮና መከላኸሊ ንኮሮና ትሰዶ ናብ ዓድኻ። መከላኸሊ ንሰዶ ነርና። እና ብብዙሕ ነገር ክርእዩና ከለው ክንዲ ምንታይ ስትሮንግ ፒፕል ከም ድኾኑ ብዙሕ ሰባት ከማን ይምስክሩ እዮም። በቲ ደሎ ሰላማዊ ሕጂ ቀረባ ግዜ እውን በዚ ሱዳን ተገበረ፣ ሱዳናውያን ይምስክሩ። ክንዲ ምንታይ ሰላማዊ ሰብ እዩ፣ ብጣዕሚ ጥዑይ ሰብ፣ ብጣዕሚ ስነ ስርዓት ደለዎም ህዝቢ እዮም ድብሉኻ ገባ። እንታይ ምርኣይሲ ምእማን ይበሃል ካብ ትሰምዖ። ሕጂ ክፉእ ክፉእ ናይ ኤርትራ ንገር ስለ ዝነበረ ሓደ ሰብ ብጥዑይ ኣይርኣን ነይሩ። ግን ዳሕራይ እንተረኣዩ እቲ ሓቂ ክወፅእ ከሎ እቲ ኩሉ ማለት ሕጂ ግዜኡ ኣርኪቡ መሰለኝ ቁሩብ ኩሉ ነገር ዝግ ስለ ዝበለ ናብ ዓድኻ ተመሊስካ ምሽ ትርኢ ኢኻ። እሱታት ፅቡቅ ወፅእ ስለ ዘሎ ይመስልኒ ብዙሕ ሰብ መረዳእቱ ትኽክል ኣሎ ኢለ ግምት። ኣብ ታሪክ ንምፃእ ንሕና መደባት ንፍኑ ኢና። ዝተፈላለያ ቻነላት ንፍንዋ እየን። ብፍላይ ከዓ እዚ ምስ ታሪክ ብረታዊ ገድሊ ዝተሓሓዝ ኣውራ ታሪክ ናይ ወራራት ወያነ ኣብ ምምካት ዝነበረ ብዓቕምና እውን ንፍኑ ኢና። ሓደ እቲ ህዝቢ ከመይ ይከታተሎ፣ ከምኡ ምግባር ከ እንታይ ረብሓ ኣለዎ? ብፍላይ ከዓ ኣብቲ ወፃኢ ዘሎ መንእሰይ ሲ እንታይ ተራ ኣለዎ ትብሊ? ፅልዋ ኣለዎ ዶ? እወ፣ ኣንደኛ እዚ ሕጂ ከምዚ ድሓለፈ ግፍዕታት ወፂኡ ክረኣይ ከሎ እቲ ወለዶ ንኡስ ወለዶ ደይፈልጥ ማለት እዩ፣ ደይተነገሮ ወይ ከዓ ብግዜ ስለ ዝወፅእ ኣይፈልጥን እዩ። ቁሩብ ቁሩብ ድፈልጡ ኣለዉ። የዘካክሮም፣ ኣንደኛ የዘካክሮም። ከምዚ ገሊኦም ኣለዉ፣ ሓደ ኢና እኮ፣ ሓደ ቋንቋ፣ ሓደ ገለ ይብለካ። ኖ፣ ኤቭሪ ቦርደር ኣብ ዓለም ደሎ ኩሉ ኣብ ቦርደር ደሎ ተመሳሳሊ እዩ። ግን እቲ ሓደ ዓዲ ነቲ ሓደ ዓዲ ሰጊሩ ኣነ ከምዚኣ ይብለካኒ። ሱዳናዊ ሱዳናዊ ነው፣ ኤርትራዊ ኤርትራዊ እዩ። ኣብቲ ቦርደር ግን ተመሳሳሊ ይክደኑ፣ ተመሳሳሊ ይበልዑ፣ ተመሳሳሊ ይዛረቡ። ንምንታይ እዚ ሓደ ኣነ ድገርመኒ፣ ናትና ጥራሕ ከምዚ ኮይኑሲ ንዓና ንሰላምና መስኣኒ ድኸውን ደሎ? ነናትካ መሬት ንምውሳድ እኳ እዩ፣ ባሕሪ ንምውሳድ እዩ እኮ። ነናትካ ኢኻ ኣመሳሲልካ። ሒዝካ። እወ፣ ነናትካ። እሞ ደይተዋሃበካ ነገር ዶ ተብል ኢኻ? ፎር ኤግዛምፕል ሰብ እኮ ብደይ ዓይኒ ይፍጠር እዩ። ናይ ሰብ ዓይኒ ግን ኣውፂኹም ሃቡን ይብል ድዩ? ክብል ይኽእል? ኣይክእልን እዩ። ምክንያቱ ተዋሃቦ ዓይኒ ተዋሂብዎ ኣሎ። እቲኣ ተዋሃበትካ ኢኻ ኣመስጊንካ ክትነብር ድግባኣካ። እና ከቢድ እዩ ድገርመካ ድሕልፍ። ግን እቲ ተሕልፎ ስኻትኩም ፕሮግራማት፣ ሰባት ኤክስፔሪየንስ ድሕለፉ ካብ ገሊ ጀሚሩ፣ ሰባት ኣብቲ ፅንኩር ሰዓት ድሕለፍዎ። ኤኒዌይ፣ ግን ክትሓስቦ ከለኻ ነፍሲ ወከፍ ኤርትራዊ፣ ሓንቲ ንእሽተይም ትኹን ገለ ትኹን ተንኪፋቶ ትሓልፍ ታሪክ ኣለዎ። ክዛረቦ ድኽእል፣ እንታይ ከም ድሕለፈ፣ እንታይ ከም ድረኣየ፣ እንታይ ኤክስፔሪየንስ ከም ዝገበረ ሲ ነፍሲ ወከፍ ኤርትራዊ ክትብል ትኽእል ኢኻ። ብዝተፈላለየ መንገዲ ኣብዚ ጥራሕ ደይኮነ ብወፃኢ ብኢትዮጵያ ብገለ ደጋጥሞ ድነበረ ሲ ቀሊል ኣይኮነን። ሕጂ ከተምፅዎ ከለኹም ዝበለፀ ነቲ መንእሰይ ነቲኦም ደይፈልጥ ጥራሕ ደይኮነ ነቲኦም ኣብ ካልእ ዓቢናም ብዙሕ ኣብዚ ደይፈለጥና ሕጂ ብዛዕባ እዚ ናይ ወክድባ ድዩ ናይ ገለ ድዩ ናይ ገለ ድዩ ቁሩብ ቁሩብ ንሰምዖ ነይርና፣ ግን ስጋዕ ክንድዚ ከቢድ ምዃኑ ድበለፀ እቲ ታሪክ ክወፅእ ከሎ እዩ ድፍለጠካ። ከምዚ ኢለካ ተገይሩ። ኣዳኪሞምና እዮም እኮ፣ ብብዙሕ መንገዲ እኮ ኣዳኪሞሞ እዮም። ደይሰዓር ህዝቢ ኮይኑ እዩ እምበር። ብብዙሕ ነገሩ፣ ብምፍርራሕ፣ ብምቅታል፣ ቤተሰብካ ቅተል ከሎ እንታይ ኢኻ ምወስኻ? ምንም። ትፈርሕ። ጠጠው ኢኻ ትብል፣ ክትቃለሶም ኣይትኽእልን፣ ግን ደይሰዓር ህዝቢ ስለ ዝኾነ እዩ ስዒርዎም። እና እቲ ተተሓላልፎ ከዓ ኣነ እብል ነዚ መንእሰይ ፅቡቅ ትምህርቲ እዩ። ነቲኦም ደይንፈልጥ፣ ደይፈለጥና፣ ውሽጢ ኣቲና ደይንፈልጥ፣ እቲ ታሪክ ክመፅእ ከሎ ድበለፀ ክንመሃር፣ ድበለፀ ዓድና ክንፈቱ፣ ዓድና ክንሕግዝ፣ ዓድና ክንብል ይሕግዘና ማለት እዩ። እና ናይ ብሓቂ ኢና ነመስግነኩም። ኣነ ብበኩለይ፣ ኩሉ ሻዕ ከፊቴ ግዜ ኣብ ድረኸብ ኩሉ እቲ ድሰሓበኒ ክስታይ ይሪኦ እየ ኮፍ ኢለ። ሕጂ ኣብዚ ከማን ኢለካ እኮ ናይ ወክድባ ገለ ክመፅእ ከሎ በጋጣሚ እንደውም ኤሌክትሪክ ድያ ገለ ኣቋሪፃትና እምበር ክሪኦ ከለኹ በቃ ሰንቢደ። እቲ ዝተገበረ ክሊፕ ገለ መለታት ናይ ብሓቂ ኮይኑ ይስማዕ፣ ናይ ብሓቂ እንድዩ፣ ናይ ብሓቂ ክስታይ ሕጂ ድግበር ደሎ ኮይኑ ይስማዓካ። እና እቲ ብኡ በቲ ትገብርዎ ንኩልኹም በብሚድያኩም በቲ ክእለትኩም ትገብርዎ ደለኹም ብጣዕሚ ኢና ነመስግን። ኩሉ ሻዕ ዊን ዝበለጸ ክትሰርሑ ተስፋ ንገብር። ኣምጽእዎ፣ እቲ ሰብ ይሪኦ እዩ። ኣነ ኸዓ ደይኮንኩ ድነግረካ፣ ኣብቲ ፊድባክ ትሪኦ ኢኻ። ኣብቲ ኮመንት ሰብ እሰድድ እዩ። እዚ ኣይፈለጥናን፣ ብጣዕሚ ጽቡቕ ትገብሩ ኣለኹም፣ ገለ እንዳበለ እዩ ዝጽሕፍ። ኣነ ሓንሳብ ሓንሳብ ኮመንታት የንብብ እየ። እወ። እቲ ሰብ ክንዲ ምንታይ ይሪኦ ኣሎ ኢለ። እና እዚ ኩሉ ተገይሩ እዩ ገለ ይብለካ ገሊኡ። ኣፍልጦ ኣይነበረናን። ቁሩብ ኣይደንጎይኩምን ገለ መለኻ ከማን ይብሉ ገሊኦም፣ ምሽ? እወ፣ እወ። እና ዝበለጸ ክወጽእ ንደሊ። ንምንታይ እንተበልካ፣ እቲኦም መንእሰያት ደቅና ክፈልጥዎ። እንተተኻኢሉ ከኣ ናብ ሕጂ ሓንሳብ ሓንሳብ ክሰዱ ከለኹም፣ እወ፣ ኣሸጋሪ ይኸውን እንድዩ። ትራንስሌሽን። ሕጂ ደቅና ትግርኛ ዲፕሊ ደይሰምዑ ኣለዉ። ወይ ከኣ ንዖም ከነተርጉም ይሓልፈና። ኣብቲ ክስታይ እንድሕር ኮይኑ ግን የንብብዎ። ኣብቲ ታሕቲ የንብብዎ። እቲኦም ኣብኡ ድዓብዩ ሲ ክሰምዑ ዝግ ኢሎም እንድዮም ድሰምዑ፣ ግን ኣብቲ ጽሑፍ እንድሕር ኮይኑ ክከታተልዎ ይኽእሉ እዮም። እና ብኸምኡ፣ ገሊኡ ከኣ ስፔሻሊ እቲኦም ናይ ኢትዮጵያ ወተሃደር ድገበርዎ ግፍዒን ገለመለ ብኣምሓርኛ ተተርጒሙ ነቲ ህዝቢ፣ እቲ ድበዝሕ ህዝቢ ኣይፈልጥን እንድዩ፣ እቲ ወተሃደር ድመጸ እዩ እዚ ድፈልጦ። እዋ። ግን ሰላማዊ ኢትዮጵያውስ ኣይፈልጦን እዩ። እቲ ሰላማዊ ሰብ ኣይፈልጦን እዩ። ባዕሉ ተገፊፉ እንድዩ ድመጽእ ነይሩ። ገሊኡ ወተሃደር ግን ኣብዚ ድመጸ ትእዛዝ እንዳተዋሃቦ ይገብሮ ነይሩ። ሕጂ ንምንታይ እዮም ኤርትራውያን ከምዚ ንድብል ሕቶሲ መልሲ ይህልዎም። ንምንታይ እዮም ኤርትራውያን ኣላ ኣይኮነን? ብኤርትራዊነቶም ከምዚ ጽኑዕ ኮይኖም ንምንታይ እዮም ከምዚ፣ እንታይ እዮም ኣሕሊፎምሲ፣ እቲኦም ደይፈልጡ ሰባት ክፈልጡ መበለ ይመስለኒ። ከምቲ እሱ እንዳተራእየስ በምሓርኛ ድትርጉም፣ ዌል፣ ኣብዚ እንተዝኸውን ምሓገዝኩኹም፣ ቁሩብ ኣምሓርኛ ናብኡ ገጸ እና እንተዝግበር፣ ድሰምዕዎ፣ ክሰምዕዎ ኣለዎም። የቐንየለይ ማእዛ። ብጣዕሚ ኣብታ መገሻኺ ሎም ምሸት ኢኺ ትኸዲ ዘለኺ ንዓዲ፣ ትምለሲ ናብ ዓዲ እንግሊዝ። ኣብታ ግዜኺ ቆርሚምኪ ነዛ ቃለ መሕትት ፍቓደኛ ኮንኪ እሞ ብስመይ ብስም ተኸታተልተይ ኣዝየ ደመስግነኪ። ክብረት ሃበለይ። ካልእ ግዜ ኸኣ ብኻልእ ኣጋጣሚ ከነዕልል ከኣ ተስፋ ገብር። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ፈጺምና ኣለና። ካልእ ግዜ ብኻልእ ትሕዝቶ ክንራኸብ ኢና። ስለ ምክትታልኩም ከኣ ኣዚና ነመስግነኩም። የቐንየልና። ደሓን ቀንዩ። ኣነ እውን የመስግነኩም። የቐንየለይ። ሰላም የራኽበና። ኣሜን። ክቡራትን ክቡራንን ተኸታተልትና፣ ምስ ቀዳመይቲ ናይ ከተማ ኣውቶቡስ መራሒት ኣብ ከተማ ለንደን ዝኾነት ወይዘሮ ማእዛ ኣፈወርቂ ኣብ ክልተ ክፋላት ብምግባር ዘቕረብናልኩም ትሕዝቶ ኣብዚ ዛዚምናዮ ኣለና። ንስለ ምክትታልኩም ኣዚና ነመስግነኩም። ካልእ ግዜ ብኻልእ ትሕዝቶ ክንራኸብ ኢና። ሰሰናዩ ንኹላትና። ዓወት ንሓፋሽ።